ናይ ደቂ ተባዕትዮ ናይ ፍቕሪ ቋንቋ እንታይ እዩ? ብዙሓት ደቂ ኣንስትዮ ነፍቀርተን ንሰብኡተን ንምሕጓስ ብዙሕ እየን ዝጽዕራ። ግን ከኣ ክገብርኦ ዘለወንን ክገብርኦ ዘይብለንን ነገራት ሰኣን ምስትውዓል ካብ ዘፍቅርኦም ይፈላለያ እየን ወይ ድማ ሓዲጎመን ይኸዱ። በዚ ከምዚ ዓይነት ሓደጋ ድማ ልበን ይስበር፣ ይስንብዳ። ስለዚ ንሕና ደቂ ኣንስትዮ መስተውዓልቲ ክንከውን እዩ ዝግባኣና። ናይ ደቂ ተባዕትዮ ናይ ፍቕሪ ቋንቋ ወይ ድማ ከም ዘፍቀርክዮ ንኽርድኦ ካባኺ ንኸይርሕቕ ብዝያዳ ናባኺ ክቐርብ ዝገብሮ ናይ ፍቕሪ ቋንቋ ሎሚ ክነግረኪ እየ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቶም ሳብስክራይብ ብምግባር ተተባብዑንን ትሕግዙንን ዘለኹም ድማ ብጣዕሚ እየ ደመስግነኩም። ሕጂ እምበኣር ናብቲ መደብ ክመልሰኩም። እቲ ቀንዲ ዘየጠራጥር ናይ ደቂ ተባዕትዮ ናይ ፍቕሪ ቋንቋ ኣኽብሮት ከም ዝኾነ ትፈልጡ ዶ? ደቂ ተባዕትዮ ካብ ተፍቅርኦም ንላዕሊ ምስ ተኽብርኦም እዮም ሰላም ዝስምዖም። ደቂ ኣንስትዮ ነዚ ነገር ሰኣን ምፍላጥ የፍቅሮ እየ፣ መዓልቲ መዓልቲ ክነግሮ ኣለኒ ማለት ድዩ? ደቂ ኣንስትዮ ከም ዘፍቅራ ብሓንቲ ቃል ክገልጻ ይኽእላ እየን። ደቂ ተባዕትዮ ግን ካብቲ ዝገብርኦ ነገራት ከኽብርኦም ከለዋ ምርኣይ ይደልዩ። ኣኽብሮት ድማ ብብዙሕ መንገዲ ክግለጽ ይኽእል እዩ ምሽ? ስለዚ ሎሚ ኣፍቃሪኺ፣ በዓል ቤትኪ ከም ተፍቅርዮ፣ ናባኺ ከም ዝጠብቕ ከም ትገብርዮ ናይ ኣኽብሮት ቋንቋታት ጽቡቕ ገይረ ክነግረኪ እየ። ቀዳማይ፣ ክትሰምዕዮ ኣለኪ። እንተ ዘይትሰምዕዮ ኮይንኪ ከም ተኽብርዮ ኮይኑ ኣይስምዖን እዩ። በዚ ድማ ኣየዕልለክን፣ ኣይቀርበክን። ምስ ካልኦት ሰባት ክቐርብ ይመርጽ። ዝኾነ ነገር ምስ ዘዕልለኪ፣ ዓቢ ይኹን ንእሽቶ፣ ቦታ ሂብኪ ዘይትሰምዕዮ እንተኾይንኪ፣ ከም ትፈትውዮ ኮይኑ ይስምዖን እዩ፣ ወይ ድማ ከም ተኽብርዮ ኮይኑ ኣይስምዖን። ትንዕቀኒ እያ ኢሉ ድማ ይሓስብ፣ ወይ ድማ ኣትሒታ እያ ትርእየኒ፣ ዕላለይ ቦታ ኣይትህቦን እያ ኢሉ ስለ ዝሓስብ ይርሕቀኪ እዩ። ደሓር ምስ ረሓቐኪ ድማ ካብ ትባሳጨዊ መጀመርያ ስምዕዮ። ካልኣይ፣ ትሰምዕዮ ኢኺ፣ ግን ጽን ኢልኪ ከም ትከታተልዮ ኣይስምዖን። ነገራት ከማኽረኪ፣ ክነግረኪ ምስ ዝደሊ፣ ስራሕኪ ደው ኣቢልኪ ወይ ተዕልልዮ ዝነበርኪ ቴሌፎን ሓንሳብ ደው ኣቢልኪ፣ ትርእይዮ ዘለኺ ቴሌቪዥን ኣጥፊእኪ፣ ኮፍ ኢልኪ ተገዲስኪ ክትሰምዕዮ ይግባኣኪ። ደቂ ተባዕትዮ ናይ ምኽንያትን ውጽኢትን ሰባት እዮም። ዝኾነ ነገር ንዓኺ ኣማኺሩ፣ ዝኾነ ነገር ካባኺ ክሰምዕ እዩ ዝደሊ እምበር፣ ልክዕ ከማና ስምዒትና ጥራይ ንምግላጽ ስቕ ኢሎም ኣየዕልሉን እዮም። ዘዕልሉሉ ምኽንያት ዝኾነ መፍትሒ ደልዮም እዮም፣ ወይ ገለ ምኽሪ ካባኺ ስለ ዝደሊ እዩ። ነዚ ድማ ኮፍ ኢልኪ ተገዲስኪ ተዘይሰሚዕክዮ፣ ምኽሪ ይኹን ካልእ ሓገዝ ክትህቢ ትኽእልን ኢኺ። ግዜ ወሲድኪ፣ ነገራት ገዲፍኪ፣ ኣኽቢርኪ ከም ዝሰማዕክዮ ተተሰሚዕዎ፣ ይቐርበክን የዕልለክን እዩ። ንሕና ደቂ ኣንስትዮ እንጥቀሞ ቃላት ወይ እንዕልሎ ዕላል ስምዒትና ንምግላጽ ጥራይ እዩ። ደቂ ተባዕትዮ ዘዕልሉሉ ምኽንያት ድማ ነቲ ሓቂ ንምግላጽ እዩ። ንሳቶም ዝኾነ ነገር ክፍጠር ወይ ክፍታሕ ተዘይኮይኑ ስቕ ኢሎም ኣየዕልሉን እዮም። ከማና ኣይኮኑን። ስለዚ እንተ የዕሊልኪ ዝኾነ ካባኺ ዝደልዮ ነገር ኣሎ ማለት እዩ። ተገዲስኪ ኣቓልቦ ሂብኪ ክትሰምዕዮ ኣለኪ። ምናልባት ንስኺ ዋላ ሓሪቕኪ ክትዛረብዮ ከለኺ ስምዒትኪ ንምግላጽ ክኸውን ይኽእል። ንምንታይ ክመጽእ ኢልካኒ ዘይመጻኻ? ኣበይ ኔርካ እንዳበልኪ ብሕርቃን ክትሓትዮ ከለኺ፣ ንሱ መጀመርያ ንሕቶኺ ዘይኮነ ዘገድሶ፣ ከመይ ኢላ እያ ትዛረበኒ ዘላ? ከመይ እያ ትንዕቐኒ? እዚ ኣኽብሮት ዘይብሉ ቆየቓ ንዓይ ይግብኣኒ ድዩ? ከመይ ኢልኪ ኢኺ ትዛረብኒ እዩ ዝብለኪ። ንስኺ ስምዒትኪ ክትገልጺ፣ ንሱ ግን እቲ ሓቀኛ ክብሪ ዝግብኦ እዩ ዝደሊ። ንሳቶም መብዛሕትኡ ግዜ ኣብ መንጎ ዕላል ዋላ ነቲ ሓቅን ኣኽብሮትን ጥራሕ እዩ ዝሪኦ። ንሕና ድማ ስምዒትና ጥራይ ንምግላጽ ብዙሕ ነገር ክንዛረብ ንኽእል ኢና። ስለዚ ክትጥንቀቒ እዩ ዘለኪ። ንሳ ንዘይተገበረላ ነገር ንኽትረክብ ወይ እቲ ዘሕርቓ ነገር ንኽትገልጽ ብዙሕ ቃላት ከተውጽእ ትኽእል እያ። ንሱ ግን ካባኺ ዝደልዮ ክብረት ጥራይ እዩ። ኣኽቢርኪ ተተዛሪብክዮ፣ ምናልባት እቲ ጌጋ ካልኣይ ግዜ ከይገብሮ ይኽእል እዩ። ተዘይኣኽቢርክዮ ግን ብዝያዳ ካባኺ ክተርሕቕዮ ዘለኺ። ምናልባት ዝኾነ ነገር ኣጋጭዩኩም ይኸውን። ኣይትፈትወንን ኢኻ ማለት እዩ እንተኢልክዮ፣ እስኺ ዝተሰምዓኪ ስምዒት ኢኺ ትገልጺ ዘለኺ። ንሱ ድማ እዚ ኩሉ ነገር ዳገበርኩላ ኣብ ሕጂ በጺሕኪ ኣይትፈትወንን ዲኻ ትብልኒ? ጥዕና ኣለዋ ድዩ እምበር ኢሉ እዩ ዝሓስብ። ስለዚ ኣብ ንዛረቦ ክንጥንቀቕ ኣለና። ከም ዝርደኣኪ ጌርኪ እንተዘይተዛሪብክዮ ዘረባኺ ዋላ ሓንቲ ትርጉም የብሉን። ደቂ ተባዕትዮ ኩሉ ግዜ ናይ ገዛእ ርእሶም ውሳነ ክውስኑ ቦታ ወይ ናጽነት ክረኽቡ እዮም ዝደልዩ። ኩሉ ግዜ ኣብ ህይወቱ እንዳኣተኺ እዚ ግበር፣ እዚ ትግበር፣ እዚ ኣምጽእ፣ እዚ ኣይተምጽእ እንዳበልኪ ጸቕጢ ትገብርሉ ተኾይንኪ፣ ናቱ ድሌትን ኣረኣእያን ዘይተኽብርሉ ተኾይንኪ ክርሕቀኪ እዩ። እዚ ሕጂ ዝነግረክን ዘለኹ እንተተረዲእክን ትረዳድኣሉ፣ ትዕልላሉ መንገዲ ምስ ደቂ ተባዕትዮ ብጣዕሚ እዩ ዝቕይሮ። ደቂ ኣንስትዮ ኣብ ዘረባ ወይ ኣብ ቆይቋ ኮይንና ናይ ልቢ ህርመትና ብተመሳሳሊ መንገዲ ህርመቱ እዩ ዝቕጽል። ደቂ ተባዕትዮ ግን ካባና ብፍጹም ዝተፈልዩ እዮም። ልክዕ ኣብ ቆይቋ ወይ ኣብ ዘይምርድዳእ ኮይኖም እሞ እንዳተዛረቡ እንተጸኒሖም ናይ ልቢ ህርመቶም ብቕልጡፍ እዩ ዝውስኽ። ነዚ እዩ ድማ ቀልጢፎም ዝሓርቁ። ስለዚ እዚ ምስ ንዕቐት ወይ ምስ ሕማቕ ባህሪ ክግለጽ የብሉን። ከምኡ ዓይነት ሰባት ክህልዉ ይኽእሉ እዮም። ብተፈጥሮ ግን ናይ ልቢ ህርመቶም ኣብ ዘይምርድዳእ ዘረባ እንተለዉ ብቕልጡፍ እዩ ዝውስኽ። ነዚኦም ድማ ሓደ ሓደ ግዜ ሓሪቖም ኣቑሑት ዝሰብሩ፣ ምቁጽጻር ዝስእኑ። እዚ ተፈጥሮ ዝሃቦም እንድዩ፣ ግን ኣይዕረይን እዩ ወይ ክቆጻጸርዎ ኣይክእሉን እዮም ማለት ኣይኮነን። ስለዚ ንሕና ደቂ ኣንስትዮ ክንርድኦም ይግብኣና እዩ። ምስኣቶም ክነዕልል ከለና ሃዲእና፣ ክብረት ዳሃብና፣ ብጥበብ ነገራት ክፍታሕ ብዝጥዕም መንገዲ እምበር፣ ሱቕ ኢልና ናይ ውሽጢ ስምዒትና ንምዝራብ ጥራይ ዓውዓው ኢልና ወይ ስነ ስርዓት ዘይብሉ ኣዘራርባ እንተውጺእና፣ ነቲ ጸገም ንፈትሖ ዘይኮንና ካልእ ንፈጥሮ ጸገማት እዩ ዝበዝሕ። ኩሉ ግዜ ደስ ዘይብለኪ ነገር ወይ ዘይትደልዮ ነገር ምስ ዝፍጠር ትኽክለኛ ግዜ ምረጺ። ኣብ ዝተረጋግኣሉ ግዜ መሪጽኪ ሃዲእኪ ኣዛርብዮ። ብፍጹም ብዓውዓው ዝበለ ድምጺ ኣብ ቅድሚ ሰብ ክትዛረብዮ ኣይትፈትኒ። ብኸምዚ ኣይክርደአክን እዩ፣ ኣይክትረዳድኡን ኢኹም። ብዝያዳ ደኣ ከም ዝርሕቀኪ ኢኺ ትገብርዮ ዘለኺ። ክትዛረብዮ ተደሊኺ ምቹእ ግዜ ምረጺ። ደኺሙ ኣብ ስራሕ ውዒሉ ምስ ሰባት ተጋጭዩ ጠምዩ እንተሎ ኣብ ከምዚኦም ዓይነት ግዜ ብፍጹም ኣቓልቦ ሂቡ ኣይክሰምዓክን እዩ። ደቂ ተባዕትዮ መጀመርያ ምቾት እዮም ዝደልዩ። ኣብ ዝተመቻቸአ ኩነታት ተዘየለዉ ብፍጹም ኣይሰምዓክን እዩ። ጽቡቕ ግዜ ወይ ድማ ምቾት ግዜ ምረጺ። ክትዛረብዮ ዋላ ብጣዕሚ ተደሊኺ ነቲ ዝፈትዎ መግቢ ስርሕሉ እሞ እንዳበልዐ ከሎ ተዛረብዮ። ጽቡቕ ገይሩ ክሰምዓኪ እዩ። ኣፍቃሪኺ በዓል ቤትኪ ንኽቐርበኪ ክጠብቀኪ ተደሊኺ እቲ ዝፈትዎ ነገርን ዝጸልኦ ነገርን ክተስተውዕሊ ይግብኣኪ። መብዛሕትኦም ሰብ ሓዳር ዘጋጭዎም ነገር ኣብ ሓደ ገዛ ዳነበሩ ግን ምርጭኦምን ድሌታቶምን ዝተፈላለየ ምስ ዝኸውን እዩ። ግን ኣብቲ ድሌታቶምን ምርጭኦምን ምክብባር ተዘየለ ብብዙሕ ነገራት እዮም ዝጋጨዉ። ንኣብነት ኣብ ናይ ቴሌቪዥን መደብ ምርጫ ክኸውን ይኽእል። ንሕና ደቂ ኣንስትዮ ከምቲ ትፈልጥኦ ንሪኦ መደብ ኩሉ ግዜ ንዕኦም ብጣዕሚ እዩ ዘሰልችዎም። ንኣብነት ንሕና ብዛዕባ ሜክኣፕ፣ ቶክ ሾው፣ ንሳቶም ድማ ከምኡ ብዛዕባ ኩዕሶ እግሪ፣ ብዛዕባ ስፖርት ይፈትዉ እዮም። ንዓና ድማ እዚ ኣይስሕበናን እዩ። እዚ ልክዕ ኣይኮነን። ዝኾነ ነገር ይኹን ንሱ ዝፈትዎ እንተኾይኑ ከተኽብርሉ ይግባኣኪ። ከማን ኣብቲ ንሱ ዝፈትዎም ነገራት ኣቓልቦ ሂብኪ ጽቡቕ ግዜ ከሕልፍ ንኽዘናጋዕ ትሕግዝዮ እንተኾይንኪ ናባኺ መሊሱ እዩ ዝጠብቕ፣ ብጣዕሚ እዩ ዝፈትወኪ። ንዕኡ ንምትሓት ወይ ጌጋ ከም ዝገበረ ክትእርምዮ ኣይትፈትኒ። ነቲ ዝተዛረቦ ዘረባ ክትዕርዪ ኔጋቲቭ ግብረ መልሲ ትምልሲ እንተኾይንኪ ንዕላሉ ኢኺ ትቖርጽዮ ዘለኺ እምበር ንኻልኣይ ግዜ ንኸዕልለኪ ዝደፋፋእ ኣይኮነን። ኮፍ ኢልኪ ተገዲስኪ ኣዕልልዮ። ዘይትሰማምዕሉ ነገር ዋላ ይኹን ቀልጢፍኪ ኔጋቲቭ መልሲ ትሃቢ። ሰሚዕክዮ ብህድእ ዝበለ መንፈስ ብኸምዚ ዓይነት ተንሪኦም ወይ ከምዚ ተገበርናኸ እንዳበልኪ ጽቡቕ መልሲ ሃቢ እምበር ቀልጢፍኪ ኣፍራሲ ዝኾነ መልሲ ትሃብዮ። ንዕኡ ኣትሒትኪ ትርእዮ ከም ዘለኺ ስለ ዝስምዖ ንስኺ በተሓሳስባ ካብኡ ከም ትበልጺ ከም ዝስምዖ ስለ ትገብሪ እንደገና ከዕልለኪ ይደሊን እዩ። ተዘየዕልለኪ ኮይኑ ንስኺ ባዕልኺ የዕልልዮ። ከም ዝቐርበኪ ግበርዮ። ንስኺ ባዕልኺ ምስጢርኪ ምስ ተዕልልዮ፣ ናይ ውሽጥኺ ዝስምዓኪ ምስ ተዕልልዮ፣ ከም ዝቐረብክዮ ስለ ዝስምዖ ንሱ ድማ ይቐርበኪ እዩ። ምናልባት ቀሪቡ ናይ ምዕላል ልምዲ ዘይክህልዎ ይኽእል እዩ። ካብ ዝተፈላለየ ባክግራውንድ ስለ ንመጽእ ዝተፈላለየ ኣይደንቲቲ ክህልወና ይኽእል እዩ። ንኽንለማመድ ግዜ ይወስደልና እዩ። ንስኺ ግን ንኽጠብቀኪ ንኸዕልለኪ ትደልዪ እንተኾይንኪ ንስኺ ኢኺ ክትደፋፍእዮ ዘለኪ። ሽግራት ምፍታሕ ክትለማመዲ ኣለኪ። ደቂ ተባዕትዮ ናይ ምፍታሕ ተውህቦ ዘለዎም ሰባት እዮም። እቲ ዘዕልሉና ነገር ገለ መፍትሒ ካባና ከም ዝረኽቡ ርግጸኛታት እንተኾይኖም ጥራይ እዮም ዘዕልሉና። ንኣብነት ብዛዕባ ስርሑ ዘጋጠሞ ነገር እንተየዕሊልኪ ካባኺ ዝረኽቦ ኣቓልቦ እዩ። ንዕላሉ ጽቡቕ ጌርኪ እንተዘይተረዳእክዮ ከም ዘይተገደስኪ እዩ ዝኣምን። ወይ ድማ ገንዘብ ኣድልይዎ እንተኾይኑ ንስኺ እቲ ገንዘብ ከለኪ ክትህብዮ ከም ዘይደለኺ እንተተሰሚዕዎ ኣይነግረክን እዩ፣ ኣይሓተክን እዩ። ደቂ ተባዕትዮ መፍትሒ ክረኽብሉ ዝኽእሉ ጉዳይ ጥራሕ እዮም ዝዛረቡ። መፍትሒ ተዘይረኽብሉ ኮይኖም ስቕ ኢሎም ኣብ ምዝራብ ኣይኣምኑን እዮም። ብፍጹም ድማ ኣይሓተክን እዩ። ስለዚ መፍትሒ ትፈጥሪ ኩኒ። ኣብ ሓዳርኪ፣ ኣብ ገዛኺ ዝፍጠር ነገራት ቀልጢፍኪ ናይ ምፍታሕ ክእለት፣ ነገራት ሶልቭ ክትገብሪ እንተፈቲንኪ፣ በዓልቲ ቤተይ እኮ ፍልይቲ እያ፣ ገለ ጸገም ዘጋጠመኒ ተነጊረያ መፍትሒ ክተምጸለይ ትኽእል እያ፣ ብጣዕሚ ብርትዕቲ እያ እዩ ዝብል። ነገራት ንዓኺ ንኸማኽረኪ እዩ ዝደሊ። ኩሉ ነገር ካብኡ ጥራይ ትጽበዪ ተኾይንኪ ግን፣ ስቕ ጥራይ ትብሊ ተኾይንኪ፣ ዋላ ሓደ ነገር ኣየማኽረክን እዩ። ነጻነት ሃብዮ፣ ፕራይቬሲ ናቱ ኣኽብርሉ። ኣወዳት ብጣዕሚ ኣድቂቕካ ተተቖጻጺርካዮም ኣየኽብሩኻን እዮም። ግዜ ይደልዩ እዮም፣ በይኖም ምዃን ይደልዩ እዮም። ምስ ኣዕሩኽቱ ምዃን፣ ምስ መሳርሕቱ ግዜ ምሕላፍ ይደሊ እዩ። ስለ ዝፈተወኪ ወይ በዓልቲ ቤቱ ስለ ዝኾንኪ ጥራይ፣ ምሳኺ ጥራይ ለይትን መዓልትን ምዃን ኣየድልዮን እዩ። ዝኾነ ስፔስ ይደሊ እዩ። ቁሩብ ፍንትት እንተኢልና ብዝያዳ ክቐርቡና እዮም ዝደልዩ። ብዝበለጸ ድማ ይፈትዉና። ምሳና ክውዕሉ ብዘገደድናዮም መጠን ግን እንዳሰልቸዎም እዩ ዝኸይድ። ዝኾነ ናቶም ደስ ዝብሎም ነገራት ምፍታን ስለ ዝደልዩ ጸቕጢ ክንገብረሎም የብልናን። ኣወዳት ናቶም ዝኾነ ቦታን ግዜን ይደልዩ እዮም። ስለ ዝፈተወኪ፣ ሰብኣይኪ ስለ ዝኾነ ጥራይ ካባይ ከይትፍለ እንዳበልኪ ኣይተጨንቕዮ። ግዜ ሃብዮ፣ ከም ዝናፍቐኪ ግበርዮ። ንስኺ እውን ካልእ ነገር ዝግበር ከም ዘለኪ ክርኢ ይደሊ እዩ። ህይወትኪ ንሱ ጥራይ ከም ዝኾነ ክስምዖ የብሉን። ካልእ ህይወት ከም ዘይብልኪ ኣይትኹኒ። ብዙሕ ነገር ዝግበር ኣለኪ ምሽ? ምስ ደቅኺ ግዜ ምሕላፍ፣ ናይ ገዛ ስራሕ ኣሎ። ካልእ ነቲ ስድራ ቤት ዘዕቢ ሓሳብ ብምምጻእ ቢዚ ከም ዝኾንኪ ኣርእዮ። እሞ ብዝያዳ እንዳደለየኪ ክኸይድ እዩ። ካብ ኩሉ ድማ ክትርስዕዮ ዘይብልኪ ኣወዳት ሰላሞም ኣብሊጾም ከም ዝደልይዎ እዩ። እስኺ ሰላም ዝረኽበሉ ቦታ ምዃን ኣለኪ። ካብ የዕሩኽቱ፣ ቤተሰቡ፣ ካብ ናይ ስራሕ ቦታ፣ ካብ ኩሉ ቦታ ናብ ገዝኡ ምስ ተመልሰ ምሳኺ ምስ ዝኸውን፣ ኡፍ፣ ምሳኺ ዘሎ ሰላም ክብል ኣለዎ። ተዘይኮነ ናብ ገዛ ምስ መጸ ብቐርንኺ ትቕበልዮ ተኾይንኪ፣ ኣበይ ኔርካ፣ እንታይ ትገብር ኔርካ እንዳበልኪ ሰላሙ ትኸልእዮ ተኾይንኪ ክርሕቀኪ እዩ። ስለዚ ኣስተውዕሊ፣ ኩሉ ግዜ ሓሪቕኪ ዲኺ፣ ተባሳጪኺ ዲኺ፣ የሕሪቕኪ፣ የሐጒስኪ፣ ናይ ሰላም ቦትኡ ኩኒ። ብፍጹም ካባኺ ኣይክርሕቕን እዩ።